ኣብ ኩሉ ኩርናዓት ዓለም እትርከቡ ኣዚኹም ፍትዋትን ብሉጻትን ዝኾንኩም ቤተሰብ ፍሬ ፕሮዳክሽንስ፣ ርሑስ በዓል ትንሳኤ ይግበረልኩም ክብል ደስ ይብለኒ። ብሓቂ ገና ካብ ቁልዕነትና ጀሚርና ናይ ጎይታና የሱስ ክርስቶስ ሞትን ትንሳኤን እናሰማዕና ኢና ዓቢና። እዛ እዋን እዚኣ ግና ብዝተፈለየ ናይ ሓቂ ዝያዳ ትርጉም ትህበልና ግዜ ክትኮነልና፣ እቲ ንሱ ዝኸፈሎ ኩሉ ነገር እናስተማቐርና፣ ናይ ሓቂ ውሽጥና ሰላም መሊእዎ ደስ እንዳበለና፣ ብዛዕባ ትንሳኤኡን እናመስገና ክንውዕል ናይ ሓቂ እምነ። እምበኣር ናብቲ ሎሚ ኣዳልየ ዘለኹ ትምህርቲ ቅድሚ ምሕላፈይ ሓጻር ታሪኽ ክነግረኩም ደስ ይብለኒ። እዛ ታሪኽ እዚኣ ብዛዕባ ሓደ ኣቦን ወድን እያ ትዛረብ። እዞም ኣቦን ወድን ኣብ ሓንቲ ቁሸት እዮም ዝቕመጡ ነይሮም። በታ ቁሸት እቲኣ ድማ መገዲ ባቡር ስለ ዘለዋ ብኣ ብዙሓት ባቡራት ይሓልፋ ነይረን። ንግሆ ጀሚሩ ሰራሕተኛታትን ተምሃሮን ይመላለሱ፣ ክሳዕ ምሸት ድማ ይኸዱለን ነይሮም። እዚ ወዶም ነዘን ባቡራት ኩለን ክቖጽረን ደስ ይብሎ ነበረ። ኣብ ልዕሊኡ ድማ ነቶም ሰባት ዝሓልፉ ዘለዉ ሰላም ይብል ነበረ። ሓደ መዓልቲ ንግሆ ተሲኡ ክኸይድ ከሎ፣ እቲ መገዲ ባቡር ኣብቲ ገደል ተሰይሩ ከም ዘሎ ረኣየ። ነዚ ክርኢ ከሎ እቲ ቆልዓ ኣዝዩ ሰንቢዱ፣ ምኽንያቱ እታ ንግሆ ትመጽእ ባቡር ምስቲ ኩሉ ፍጥነት ናታ ዘለዋ ሒዛቶም ዝመጸት ኩሎም ሰባት ክሞቱ እዮም ማለት ምዃኑ ተረዲእዎ። ስለዚ እንዳጎየ ናብ ኣቦኡ ከደ። ነቦኡ እዚ ጉዳይ እዚ ምስ ነገሮ፣ እሞ እንታይ ንግበር ኢሎም ክማኸሩ ከለዉ፣ ታቤላታት ንጽሓፍ ኢሎም። ነዚ ታቤላታት ብቐይሕ ምልክት እንዳገበሩ፣ ኣብታ ናይ 50 ማይል ደላታ ርሕቀት፣ ድሕሪ 50 ማይል እቲ መገዲ ባቡር ፈሪሱ ኣሎ ትብል ጽሒፎም። ካብኡ ድማ ኣብቲ 40 ድማ ልክዕ ከማ ድሕሪ 40 ማይል ፈሪሱ ኣሎ ዝብል ጽሒፎም። 30፣ 20፣ 10 ምስ ጸሓፉ፣ ድሕሪኡ እቲ ወዲ ግን ኣብቲ 5 ማይል ዘሎ ኣብኡ ጠጠው ኢሉ ተጸበየ። ከምቲ ልሙድ ድማ እታ ናይ ንግሆ ባቡር ብፍጥነት እናኸደት ከላ፣ እቲ ኣውቲስታ ወይ እቲ መራሒ ናይታ ባቡር መጀመርያ ምስ ረኣየ ነቲ 50 ማይል፣ ናይ መን ሰብ እዩ ድማ ነዚ ጽሒፍዎ ኢሉ ንዕኡ ሃሪምዎ ሓሊፉ። ነቲ 40 እውን ሃሪምዎ ሓሊፉ። ምንም ኣቓልቦ ይገበረሉን፣ ሓቂ እውን ኣይመሰሎን። ድሕሪኡ ነቲ ቆልዓ ሪኣ ነይሩ ነታ ባቡር ትመጽእ። ነዚ ምስ ኣስተውዓለ ግን ወዮ ቆልዓ ኣብቲ መገዲ ባቡር ደቂሱ። 5 ማይል ተሪፍዋ ዘሎ ምስ ደቀሰ፣ እቲ መራሕ ናይታ ባቡር ብዘለዎ ኩሉ ክእለት ነቲ ፍሬኖ ክሕዝ ጀሚሩ። ጠጠው ከብላ ፈቲኑ፣ ግና ኣይከኣለን። ነቲ ቆልዓ ጨፍሊቕዎ። ልክዕ ካብቲ ገደል ንኸድሕኖም እቲ ቆልዓ ከም ዝሞተ ሽዑ ተረዲኡ። ኣብ ክንዲ ኩላቶም ህይወቱ ከም ዝሃበ ተረዲኡ። ነዚ ቆልዓ እንታይ ገብርሉ ክእሉ ሕጂ? ሓንቲ። እዚ ከምቲ ዘለዎ ምስቲ ናይ ጎይታ ታሪኽ ይመሳሰል ክብል ኣይክእልን፣ ኣይኮነን። እረ ምስኡ እንድማጣጠን ነገር ኣይኮነን። ምኽንያቱ ሓቂ ዘረባ ንዑ ድመስል እኳ ቁሩብ ነገር እንተለዎ፣ ጎይታና የሱስ ክርስቶስ ምእንቲ ንዓና ከድሕን ዝገበሮ ወይ ዝኸፈሎ ዋጋ ዕጽፍን ድርብን ናይዚ እዩ። ብዛዕባኡ እየ ገለ ክዛረብ ደልየ። እቲ ምልክታት ግን ናይ ሓቂ ክሓስቦ ከለኹ፣ ምናልባት ከም ምስቲ ቅድም ኣብቲ ብሉይ ኪዳን እውን እግዚኣብሔር ብነቢያት ገይሩ ዝዛረቦ ዝነበረ ምልክታት ገይረ ክሓስቦ ደስ ይብለኒ። ብዛዕባ ናይ መድሓኒናን ጎይታናን የሱስ ክርስቶስ ሞትን ትንሳኤን ገለ ሒደት ካብ ቃል ኣምላኽ ከንብብ ደስ ይብለኒ። ካብ መጀመርያ ዘንብባ ካብ ማቴዎስ ምዕራፍ 20 ቁጽሪ 28 እያ። የሱስ ባዕሉ ስለ ርእሱ ወዲ ሰብ ኢሉ፣ ወዲ ሰብ ከገልግልን ህይወቱ ምእንቲ ብዙሓት በጃ ክህብን እምበር ክግልገል ኣይመጸን ኢሉ። እዚ ወዲ ሰብ ኢሉ ባዕሉ ምዝራቡ ናይ ሓቂ እዩ ዝገርም። እቲ ፈጣሪ ኩሉ ዝኾነ ምእንቲ ከድሕነና፣ ምእንቲ በጃ ህይወቱ ክህብ ኢሉ ስጋ ሰብ ከም ዝለበሰ ኢና ኣብዚ ንርኢ። ገለ ሰባት እግዚኣብሔር ሞይቱልና ይብሉ። ኖ፣ ኖ፣ እግዚኣብሔር ኣይመውትን እዩ። እግዚኣብሔር ኣይመውትን እዩ። ስለዚ ክልተ ባህሪ ኣለዎ። ፍጹም ኣምላኽ፣ ፍጹም ሰብ። እቲ ፍጹም ሰብ እዩ ዝመውት ዘሎ። ስለዚ እንታይ ኢልዎም ነቶም ሰባት ኣብ 20:28 ማቴዎስ፣ ኣነስ ኢልዎም፣ እዚ ወዲ ሰብ እዚ መጺኡ ዘሎ ሰባት ከገልግልዎ ኣይኮነን። እንታይ ዓይነት ትሕትና እዩ? ከገልግል ጥራይ ድማ ኣይኮነን። ንህይወተይ በጃ ክህብ እየ መጽየ። ንብዙሓት በጃ ክህብ እየ መጽየ። ስለዚ እታ ቀዳመይቲ ንሪኣ ናይ የሱስ ክርስቶስ ሞት ናቱ በጃነት እዩ። ህይወቱ ምእንተና ኣብ ክንዳና ዝሃበና ጎይታ ምዃኑ ኢና መጀመርያ ንርኢ። እታ ካልኣይቲ ጥቕሲ ክንሪኣ ንደሊ ካብ ገላትያ 3:13 ከንብባ እየ። ኣብዚ ጳውሎስ ነቶም ኣህዛብ ዝኾኑ ሰብ ገላትያ ክጽሕፈሎም ከሎ ከምዚ ኢልዎም፣ ንሕና ነቲ ተስፋ መንፈስ ብእምነት ክንቅበሎ፣ እቲ በረኸት ኣብርሃም እውን ብየሱስ ክርስቶስ ንኣህዛብ ምእንቲ ክኸውንሲ፣ ኣብ ዕጸይቲ ዝስቀል ዘበለ ርጉም እዩ ተጻሒፉ ኣሎ እሞ፣ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና እዩ። እዚ ደስ ዝብል ካልኣይ እተገብረልና ነገር እዩ። የሱስ ክርስቶስ ክመውት ከሎ ንምንታይ ሞይቱ? በጃ ክኸውን ኢልና ቀዳማይ፣ ሕጂ ድማ ንኽሻየጠና። ካብ ምንታይ? ካብ ናይ መርገም ሕጊ። ምእንቲ ክዕድገና ንዓና ክሻየጠና ግን ንባዕሉ መርገም ኮይኑ ይብል። ምኽንያቱ ከምቲ ኣብ ዘዳግም ተጻሒፉ ዘሎ ኣብ መስቀል ዝስቀል ርጉም ይኹን ኢሉ እዩ ቃል ኣምላኽ። ስለዚ የሱስ ክርስቶስ ዕዳና ንኽኸፍል መርገም ኮይኑ እዩ። ነቲ ዕዳና ክወስድ ምእንቲ፣ ንሕና ድማ ካብ መርገም ሕጊ ምእንቲ ክሻየጠና። ንመን እዩ እዚ? ነቶም ኣህዛብ ዝኾኑ እውን ይብሎም ኣሎ። ነቶም ኣህዛብ ዝኾኑ በረኸት ኣብርሃም ክቕበሉ። እዚ በረኸት ኣብርሃም እቲ ተስፋ ዝሓዘ ነገር እንድዩ። ኣብርሃም ናይ ኣመንቲ ኣቦ እዩ። ናይ ኣመንቲ ናይ እምነት ኣቦና እዩ። እቶም እንኣምን ውሉድ ኣብርሃም ኢና ክንከውን። ንዓና ምእንቲ ኸድሕን ጎይታ ተሻይጡና። ስለዚ ካልኣይቲ ነጥቢ ጎይታ ተሻይጡና። እታ ሳልሰይቲ ክንሪኣ ደልያ ጥቕሲ ጳውሎስ ንሰብ ቆሮንቶስ ኣብ ምዕራፍ 6፣ ኣብ ቀዳማይ ቆሮንቶስ ምዕራፍ 6 ዝበሎም ካብኣ ኢና ክንርኢ። ካብ ቁጽሪ 19ን 20ን ድማ ከምዚ ይብል፣ ብዋጋ ተዓዲግኩም ኢኹም እሞ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩምዎ መንፈስ ቅዱስ ምዃኑ ናይ ርእስኹም እውን ከም ዘይኮንኩም እንዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ ይብሎ። ገለ ነገር ዝገዛእናዮ ነገር እንተ ደኣ ኣሎ፣ ንኣብነት ማኪና ከፊለ እንተ ደኣ ገዚአያ፣ እታ ማኪና ናተይ እያ። ልክዕ ከምኡ ጎይታ የሱስ ዋጋ ከፊሉ ዓዲጉና እዩ። ምስ ዓደገና መንፈስ ቅዱስ ሂቡና። ማሕደር መንፈስ ቅዱስ ስለ ዝኾንና ናይ ባዕልና ኣይኮንናን፣ ናቱ ኢና፣ ተገዚእና ኢና፣ ተዓዲግና ኢና። ብምንታይ ዓዲጉና? ብብሩርን ወርቅን ኣይተዓደግኩምን ይብለና ጴጥሮስ። ናይ ሓቂ ብሩርን ወርቅን ኣይኮነን ዋጋ ከፊሉ፣ እንታይ ደኣ? ናይ ገዛእ ደሙ፣ ብደሙ እዩ ገዚኡና። ህይወቱ ሂቡ እዩ ገዚኡና። ስለዚ ዝብል ዘሎ ኣብዚ ቆሮንቶስ ክጽሕፍ ከሎ ምዕራፍ 6፣ ዋጋ ካብ ተዓደግኩም ናይ ርእስኹም ኣይኮንኩምን። ስለዚ በዚ ስጋኹም ንእግዚኣብሔር ኣምላኽ ኣኽብርዎ ኢሉ ይቕጽል። እምበኣር ካብዚ ናይ ስቕለት ናይ ጎይታ፣ ካብዚ ናይ ሞት ናይ ጎይታ የሱስ ክርስቶስ ከነልዕሎ እስካዕ ሕጂ ኣልዒለየን ዘለኹ ሓደ በጃነቱ፣ በጃ እዩ ሂቡና። ካልኣይ ተሻይጡና እዩ ካብ መርገም ሕጊ። ሳልሳይ ዓዲጉና እዩ፣ ዋጋ ከፊሉ ናቱ ገይሩና እዩ ብሞቱ። ራብዓይ ከ? ኣብ ሮሜ ምዕራፍ 5 ቁጽሪ 10 ዘላ ጥቕሲ እየ ክትንክፍ ደልየ። ጸላእቱ ኸሎና ምስ ኣምላኽ ብሞት ወዱ ተዓረቕና። ካብ ተዓረቕና ደኣ ክንደይ ብህይወቱ ኣዚና ዘይንድሕን። ስለዚ ናይ ወዱ ሞት፣ ናይ የሱስ ክርስቶስ ሞት፣ ኣብዚኣ ራብዐይቲ ክንሪኣ ደልየ ዘለኹ፣ ምስ ኣቦ እዩ ኣተዓሪቑና። ኣብ እግዚኣብሔርን ኣብ ሰብን ዝነበረ ባእሲ፣ ጽልኢ ኣብ ማእኸል ኮይኑ ዝዓረቐ ናይ የሱስ ክርስቶስ ሞት እዩ። ናይ ወዱ ሞት እዩ ዓሪቑና። መዓስ ኢና ተጻሊእና? ኩልኹም ትፈልጡ ኢኹም። ኣዳምን ሄዋንን ሓጢኣት ምስ ገበሩ፣ ካብኡ ጀሚሩ እግዚኣብሔር ምስ ሰብ ተፋላልዩ። ኣብ ማእኸል ሓጢኣት ዝበሃል ኣትዩ ጋግ ፈጢሩ። ስለዚ ሰብ ምስ ኣምላኽ ስምረት ኣይነበሮን፣ ፍቕሪ ኣይነበሮን፣ ምስምማዕ ኣይነበሮን። ሕጂ ግን ዕርቂ ዝተገብረልና ብናይ የሱስ ክርስቶስ ሞት እዩ። ጎይታናን መድሓኒናን የሱስ ክርስቶስ ኣብ መስቀል ሞት ከም ሓደ ሓጥእ ኮይኑ ኣብ ክንዳና ብምሟቱ ዝረኸብናዮ ማእለያ ዘይብሉ በረኸት እዩ። ስጋዕ ሕጂ ኣርባዕተ ጥራይ ጠቒሰ ዘለኹ። ኩሉ ክዝርዝሮ ኣይክኽእልን እየ። ከነጽንዖ ግን ደስ ይብለኒ። ብሕልፊ እቲ ኣብ መወዳእታ ተፈጸመ ኢሉ ምስ ፈጸሞ ዝፈጸመልና ዓወታት ብዙሕ እዩ። ዓወት ኣብ ልዕሊ ሰይጣን ተዋሂቡና ኣሎ። ዓወት ኣብ ልዕሊ ዓለም ተዋሂቡና ኣሎ። ዓወት ኣብ ልዕሊ ስጋ ተዋሂቡና ኣሎ። ብኹሉ ነገር ዕዉታት ኮይንና እንመላለሰሉ ነገር ኩሉ ክፍጸም ዘለዎ ፈጺሙልና እዩ። እምበኣር እዚ ካብ በልኩ፣ እስኪ ናብ ትንሳኤ እውን ክሓልፍ። እምበኣር ብዛዕባ ትንሳኤ ገለ እውን ክንትንክፍ ምእንቲ ናብ ሮሜ ምዕራፍ 4 ቁጽሪ 25 ከንብብ እየ። ንሱ ብሰሪ ሓጢኣትና በጃ ተዋህበ፣ ስለ ጽድቅና እውን ተንስአ። እዛ ስለ ጽድቅና እውን ተንስአ እትብል ሕጂ ክንሪኣ ዘለኹ ብናይ ጎይታ የሱስ ክርስቶስ ስራሕ ብትንሳኤኡ ንሕና ጽድቂ ረኺብና ኢና። ምስ እግዚኣብሔር ተዓሪቕና፣ ድሕሪኡ ድማ እቲ ናቱ ጽድቂ ንዓና ተዋሂቡና። ምቅይያር እዩ ተገይሩ። እቲ ናትና ሓጢኣት ንሱ ወሲዱስ ብትንሳኤኡ ድማ ንሕና ጻድቃን ኮይንና ኢና። ምናልባት ከምኡ ክዝረብ ከሎ ሰብ ከመይ ጌርካ ኢኻ ጻድቕ እየ ትብል ዘለኻ ይብሉ ኾን። ናይ ሓቂ ንሕና ብርእስና እኳ ሓንቲ ነገር የብልናን። እቲ ጎይታ የሱስ ክርስቶስ ዝገበረልና ጽድቂ ግን ስለና ስለ እተቖጽረ ንዓና ተዋሂቡና ኢና ንብል ዘለና። እምበኣር ብዛዕባ ናይ የሱስ ክርስቶስ ክንዛረብ እንተ ደኣ ኮይንና ገለ ሓቅታት ኣሎ ኣሉ ክንብሎ ዘይንኽእል። ማለት ብኹሉ መንገዱሲ መርትዖ ዘለዎ ነገር፣ ሓቂ ዝኾነ ጭቡጥ ነገር ኣሎ። ሓደ እንታይ እዩ? ቁጽሪ 1፣ የሱስ ክርስቶስ ሞይቱ እዩ። ገለ ሰባት ከምዚ ዘይሞተ ኮይኖም ክዛረቡ ይደልዩ። ከይሞተ ከሎ ከምዚ ገይርዎ። ኖ፣ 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 ኖ። ሞይቱ ኣብ ማውትኡ ኩሉ ርግጽ ዝኾነ ነገር እዩ ነይሩ። ሞይቱ ድማ ተቐቢሩ። ተቐቢሩ ግን ድሕሪኡ እቲ መቓብር ባዶ እዩ ዘሎ። ናይ ካልእ ቦታ እንድሕር ኬድካ፣ ናይ ካልእ መራሒ እንድሕር ኬድካ፣ ናይ ካልእ ናይ ሃይማኖት መራሒ ወይ ናብ ካልእ ሰብ እንድሕር ኬድካ፣ ኣብኡ ግን ትረኽቦ ሬሳ ኣሎ። ኣስከሬን ወይ ዓጽሚ ኣሎ። ናይ የሱስ ክርስቶስ ቦታ ግን፣ እታ መቓብር ግን የብላን። የብላን። ንሱ ጥራይ እዩ ሓደ ዝተንስአ። እዚ ድማ ብመላእኽቲ እተመስከረ ነገር እዩ። መላእኽቲ ብርግጽ ዝበልዎ ነገር እዩ። መላእኽቲ ጥራይ እውን ኣይኮኑን፣ ሰባት እውን ዝመስከርዎ ሓቂ እዩ። ክንደይ ሰባት መስኪሮምዎ እዚ ነገር እዚ? ንኣብነት ማርያም መግደላዊት፣ ማርያም ኣደ ያዕቆብ፣ ሰሎሜ፣ ዮሃና፣ ካልኦት ኣንስቲ ኩለን ከይደን ርእየንኦ። እቲ መቓብር ባዶ ከም ዝኾነ ተሲኡ ንዕኡ እውን ርእየንኦ። ጴጥሮስ በይኑ ርእይዎ ኣሎ ብሓደ ቦታ። ያዕቆብ በይኑ ረኺብዎ ኣሎ። 500 ዝኾኑ ሰባት፣ ልዕሊ 500 ወረግ ድብሎም ተንሲኡ ርእዮሞ እዮም። ነቶም ደቀ መዛሙርቲ እንተወሓደ ክልተ ግዜ ባዕሉ ከይዱ ረኺብዎም እዩ። ክለዓል ከሎ ድማ ኣብቲ መጨረሻ ድማ ምስኦም ነይሩ ክዓርግ ከሎ። ስለዚ ናይ የሱስ ክርስቶስ ትንሳኤ ኣሉ ክንብሎ ዘይንኽእሎ ሓቂ እዩ። ብትንሳኤኡ ኸ እንታይ ረኸብና? የሱስ ክርስቶስ ብሞቱ ዝረኸብናዮ ዓንተቦይ ሒደት ነገር ጠቒስና ኣለና። ብትንሳኤኡ መጀመርያ እታ ዝጠቐስክዋ ጽድቁ ኣልቢሱና ኣሎ። ካልእ ነገር ዝረኸብናዮ ነገር ከ እንታይ ኣሎ? ጎይታ ብዛዕባ ትንሳኤኡ ክዛረብ ከሎ ድሕሪ ትንሳኤኡ ክኾነልና ኢሉ ቃል ዝኣተወልና ነገራት እንታይ እንታይን ኣሎ? እታ ናይ መጀመርያ ክንሪኣ ድደሊ ናብ ቀዳማይ ቆሮንቶስ ምዕራፍ 15 ክኸይድ እየ። ኣብኡ ብምሉእ እቲ ምዕራፍ ብዛዕባ ትንሳኤ ሙታት እዩ ዝዛረብ። ኣብኡ ክዛረብ ከሎ ብሕልፊ ኣብቲ መጀመርታ እንታይ ኢሉ? ክርስቶስ ምእንቲ ሓጢኣትና ሞተ ይብል ኣብ ቁጽሪ 3፣ ተቐብረ ኸኣ፣ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ እውን ተንስአ። ንኬፋ፣ ደሓር እውን ነቶም 12 ተራእየ። ድሕሪኡ ዝበዝሑ ካብቶም ክሳዕ ሎሚ ዘለዉ፣ ገሊኣቶም ግና ደቂሶም ዘለዉ፣ ካብ 500 ንዝበዝሑ ኣሕዋት ብሓንሳብ ተራእየ። ድሕሪኡ ንያዕቆብ፣ ድሕሪኡ ኸኣ ንኹላቶም ሃዋርያት ተራእየ። ድሕርዚ ናይ የሱስ ክርስቶስ ትንሳኤ ኣርጊጹ ምስ ተዛረበ ሃዋርያ ጳውሎስ፣ ንዕኡ እውን ከም ተራእየ ገይሩ ምስ ተዛረበ፣ ሕጂ ግና ክርስቶስ በኹሪ እቶም ዝደቀሱ ኮይኑ ካብ ሙታት ተንስአ። በኹሪ እቶም ዝደቀሱ ኮይኑ ካብ ሙታት ተንስአ። ስለዚ ከምቲ ሞት ብሓደ ሰብ ዝመጸ፣ ማለት ኣዳም እንድዩ፣ ከምኡ ኸኣ ትንሳኤ ሙታት ብሓደ ሰብ እዩ ዝመጸ። ከምቲ ኩላቶም ብኣዳም ዝሞቱ፣ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም። ንሱ በኹሪ ምዉታት ስለ ዝኾነ፣ እዚኦም ኩሎም ሞይቶም ዘለዉ፣ ብእምነት ዘለዉ፣ ከምቲ ጳውሎስ ዝብሎ ዘሎ፣ ንጎይታ ስለ ዝኣመኑ ብድድ ክብሉ እዮም። ትንሳኤ ምዉታት ክኸውን እዩ። እዚ ናይቶም ጻድቃን፣ እቲ ናይቶም ኣመንቲ ማለት እዩ። ጽድቂ ዝብሎ ዘለኹ፣ እቲ ናይ ጎይታ ጽድቂ ዝተቐበሉ ሰባት፣ እቲ ናይ መድሓኒና የሱስ ክርስቶስ ሞትን ትንሳኤን ተረዲእዎም፣ ኣነ ሓጢኣተኛ እየ፣ ስለዚ ናትካ ጽድቂ ሃበኒ ዝበሉ፣ ናተይ ሓጢኣተይ ውሰደለይ ዝበሉ፣ በቃ እዚኣ እኮ እያ። ከምኡ ኢሎም ዝኣመንዎ ሰባት ክትስኡ እዮም፣ ምስ ጎይታ ክራኸቡ ኣብ ሰማይ። እቶም ካልኦት እውን ካልእ ግዜ ጸኒሖም ክትስኡ እዮም፣ ንፍርዲ እዮም ግን ዝትስኡ። ግና እዚ ይብል ኣሎ፣ ብትንሳኤኡ ዝረኸብናዮ ኣሕዋተየ፣ ንሕና እውን ክንትንስእ ኢና። ብሓቂ እዩ ደስ ዝብል እዚ። እዚ ኣዝዩ ደስ ዝብል። ምኽንያቱ ንሱ በኹሪ እዩ ኮይኑ። በኹሪ እንተ ደኣ ኮይኑ፣ ድሓር እቶም ምንኣሱ ኩሎም ንዑ እዮም ዝመስሉ፣ ከምኡ እዮም ዝኾኑ። ገለገለ ሰባት ሓቱኒ፣ ብሕልፊ እዞም መንእሰያት ይሓቱ፣ ድሕሪ ትንሳኤ ከመይ ኢና ክንከውን ይብሉ። ድሕሪ ትንሳኤ ከመይ ከም ንኸውን ክትፈልጡ ትደልዩ ይብሎም። እቲ ጎይታ ድሕሪ ትንሳኤኡ ዝገበሮ ነገር ረኣዩ። ከመይ ነይሩ? እንታይ ይመስል? ልክዕ ከምኡ ኢና ክንከውን። ልክዕ ከምኡ ኢና ክንመስል፣ ምኽንያቱ ኣሕዋቱ ኢና ንሕና። ስለዚ እዩ እንታይ ንሱ በኹርና እዩ። እዚ ብትንሳኤኡ ንረኽቦ ኣዝዩ ደስ ዝብል ዓወት እዩ። ናይ ሓቂ ሕማም የብሉ፣ ስቓይ ዘይብሉ ኣካላት፣ ድኻም ዘይፈልጥ ኣካላት፣ ንዘለኣለም ምስ ጎይታ ኮይና እንነብረሉ ኣካላት፣ ዝገርም ዓይነት ኣካላት። ብርግጽ ካብቲ ብኣዳም ገይሩ ዝፈጠረና ወዲቕና እንዲና፣ ሕጂ ግን ዝህበና ዘሎ ግን ካልእ ዓይነት ዝበለጸ፣ ካብቲ ናይ ኣዳም ዝነበረ ካብዚ ንላዕሊ ዝበለጸ ዓይነት ኮይንና ክንነብር በኹሪ ኮይኑልና ኣሎ ጎይታ። ስለዚ ሓደ እንታይ ዝብል ዘለኹ፣ ብትንሳኤኡ ንሕና ህያዋን ኮይንና ንትንስእ ሰባት እዩ ገይሩና። ስለዚ እንታይ ኢሉ ድዩ ጎይታ ትዝክርዋ? ስርናይ እንድሕር ዘይሞይታ በይና እያ ትተርፍ ኢልዋ። እታ በይና ከይትተርፍ ግን እታ ስርናይ ትመውት። ሽዑ ክንደይ ኮይና ትወጽእ? ብዙሓት ኮይና ትወጽእ። ልክዕ ከምኡ ጎይታ ሞይቱ ክትስእ ከሎ፣ እቲ ሓድሽ ህያው ኮይኑ ምስ ተስአ፣ ንሕና ኸኣ ምስኡ፣ ንሱ በኹርና፣ ንሕና ድማ ንዕኡ ክንመስሎ ኢና። ሓደ። እታ ካልኣይቲ ካብዚ ንረኽባ ድማ ካብ ትንሳኤኡ ቦታ ዝብል ስፍራ እዩ ኣዳልዩልና። እዚኣ ጥቕሲ ባዕሉ ጎይታ ኣብ ዮሃንስ ዝበላ እያ። ኣብ ምዕራፍ 14 ከምዚ ኢሉ ባዕሉ ጎይታ ተዛሪቡ። ካብ ቁጽሪ 1 ጀሚሩ፣ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። እዚ እንተዘይክህሉስ ምበልኩኹም ነይረ። ስፍራ ከዳልወልኩም እኸይድ ኣለኹ። ደሓር ከ እንታይ ኢሉ? ከይደ ስፍራ ምስ ኣዳለኹልኩም፣ ኣብቲ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትኮኑስ ተመሊሰ ክመጽእ እየ እሞ ናባይ ክወስደኩም እየ። ክንደይ ደስ የብል እዚ። ስፍራ ይዳለወለይ ኣሎ ክብል ከለኻ ክንደይ የሐጉስ። ምስኡ ድማ ንኹሉ ሳዕ ንሓዋሩ ትነብረሉ ስፍራ። እዚ ሰማይን ምድርን ኣዳልይዎ ነይሩ። ልዕሊ እዚ ግን ዝዳሎ ካልእ ነገር ከም ዘሎ ክትሓስብ ከለኻ ዋው የብል። ህያዋን ኮይንና እንነብረሉ ስፍራ እዩ ዘዳልወልና ዘሎ። ኣብ ቤት ኣቦይ ብዙሕ ማሕደር ኣሎ። እንተዘይህሉ ነይሩ፣ እዚ እንተዘይከውን ምነገርኩኹም ነይረ። ብሓቂ እየ ዝነግረኩም ዘለኹ። ስለዚ ኣይትረበሹ፣ ልብኹም ኣይሸበር ይብል ኣሎ። ትንሳኤ ናይ ጎይታ የሱስ ክርስቶስ ካብ ዝሃበና ካልእ ዓብዪ ዓወት ቦታ ዘሎና ሰባት ኢና። ስፍራ፣ እንነብረሉ ስፍራ ዘሎና ሰባት ኢና። እንተተፈላለና፣ ሰብ ብሞት ይፈላለ እዩ። ንሓጺር ግዜ ኢና ንፈላለ። ብዛዕባ ሞት ዘሎና ርድኢት ኣሕዋተየ፣ ከም ኣመንቲ ክስተኻኸል ኣሎ፣ ክዕረ ኣለዎ። ሞት ማለት፣ ምናልባት ቅድሚ ሕጂ ክብሎ ሰሚዕኩምን ኣለኹም ኢለ ሓስብ፣ ናብ ጎይታ ዝወስደና ሊሞዚን እዩ። ከምዚ ስትሬች ሊሞ፣ በቃ ብጣዕሚ ደስ ዘብል ማኪና ሒዛትካ ሰለል ኣቢላ ትወስደካ ናብ ሓደ ኣብ መርዓ ግዜ ትጥቀሙላ። ከምኡ እዩ ሞት። ሞት ዘፍርሕ፣ ሞት ዘሰንብድ ነገር ኣይኮነን። ምኽንያቱ ስፍራ ተዳልዩልና ኣሎ። ናብቲ ስፍራ ክንከይድ ኢና። ምስ ጎይታ ኢና ድማ እንኸውን። እዚ ዓብዪ በረኸት እዩ። ናይ ሓቂ ኣሜን ዘብል፣ ሃሌሉያ ዘብል ነገር እዩ። እዚ ግን ክትኣምን ከለኻ ጥራይ ኢኻ ትረኽቦ። ነቲ ኣማኒ እቲ ሓይሊ ሞት ሒዙ ዝነበረ ስዒርዎ እንዲ ጎይታ ብሞቱ፣ ነቲ ሓይሊ ሞት ሒዙ ዝነበረ፣ ዘንቀጥቅጥ ዝነበረ፣ ምኽንያቱ ንሳ እያ መሳርሒቱ ዝነበረት። ሕጂ ንሕና ኣመንቲ ብኡ ክንሰዓር ኣይኮንናን፣ ምኽንያቱ ስፍራ ዘሎና ሰባት ኢና። ሳልሳይ፣ ኣነ እንተኸድኩ ይሓይሽ ዝበለና ድማ ነገር ነይሩ። እንታይ እዩ? እዚኣ ጥቕሲ ዶ ክንሪኣ? ኣብ ዮሃንስ ምዕራፍ 16 ጎይታ ከም ዝኸይድ፣ ከም ዝመውት ክነግሮም ከሎ ብጣዕሚ ጉህዮም። ምስ ጓሃዩ፣ "ኣይትጓሃዩ" ኢልዎም። ንምንታይ ትጉህዩ? ኣይትጓሃዩ። እዚ ለስ ዝነገርኩኹም ዶ ልብኻትኩም ጓሂ መልአ ኢልዎም። ግናኸ እንተኸድኩ ከም ዝሕሸኩም ሓቂ እነግረኩም ኣለኹ። ኣነ ዘይከድኩስ እቲ መጸናንዒ ናባኻትኩም ኣይመጽእን እዩ እሞ፣ እንተኸድኩ ግና ንኡ ክሰደልኩም እየ። ስለዚ እቲ መጸናንዒ መንፈስ ቅዱስ ዝመጽእ ኣነ ምስ ከድኩ እዩ። ስለዚ ኣይትሰንብዱ፣ ካልእ ዘጸናንዓኩም መንፈስ ቅዱስ ክሰደልኩም እየ ማለት እዚ ዓብዪ በረኸት እዩ። ነቲ ድሕሪ ጎይታ ዘላ ብምልእቲ ቤተ ክርስቲያን ድማ ክሳብ ሕጂ ሒዝዋ ዘሎ መንፈስ ቅዱስ እዩ። ዘጸናንዕ መንፈስ። ናይ ሓቂ ዶ ንጸናንዕ ኣለና ኢና እሞ? ዓብዪ በረኸት እዩ ተዋሂቡና ዘሎ። ብመንፈስ ቅዱስ ክንጸናናዕ። እዚ ካልእ ካልእ ነገር ኣይኮነን። መንፈስ ቅዱስ ዕለት ዕለት ምሳና ኮይኑ ካውንስለር ይብሎ። እዚ ካውንስለር ማለት መዓዲ እዩ። እዚ ካውንስለር ማለት መኻሪ እዩ። እዚ ካውንስለር ማለት ደጋፊ እዩ። እዚ ካውንስለር ማለት በቃ ኣጆኻ ዝብለካ ምሳኻ ኮይኑ ደጸናንዓካ፣ ደበርትዓካ። ናይ ሓቂ ከም ኣመንቲ እዚ ተዋሂቡና። ምኽንያቱ የሱስ ክርስቶስ ከይዱ ንዑ ድማ ስለ ዝሰደደልና። ስለዚ እግዚኣብሔር ኣቦ ኣሎ፣ እግዚኣብሔር ወዲ ኣሎ፣ እግዚኣብሔር መንፈስ ቅዱስ ድማ ሕጂ ዝሰርሓሉ ግዜ እዚ ናይ መንፈስ ቅዱስ ግዜ እዩ። ጎይታ የሱስ ክርስቶስ ድሕሪ ምዕራጉ ንመንፈስ ቅዱስ እዩ ሰዲዱልና። እዚ መንፈስ ቅዱስ ድማ ናይ ባዕሉ ሓይሊ እዩ ሒዙ ዝመጽእ። ካውንስለር ጥራይ ምዃን ኣይኮነን፣ ኣብ ልዕሊኡ ሓይሊ ድማ ይህብ እዩ። ከምኡ ኢልዎም ኣብ ግብሪ ሃዋርያት ከም ነንብቦ፣ ልክዕ ቅድሚ ምዕራጉ ኣብታ መወዳእታ ተዛረባ ጎይታ ኣብ ግብሪ ሃዋርያት ምዕራፍ 1 ከምዚ ከነንብብ ኢና። ቁጽሪ 8፣ መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም። መንፈስ ቅዱስ ምስ ወረደኩም ሓይሊ ክትቅበሉ ኢኹም። ካብቲ ዘለኹምዎ ከይትወፁ ኢሉ። እዚ ኣነ ምስ ከድኩ ዝመጽእ መንፈስ ንሱ ብሓይሉ ክመልኣኩም እዩ። ብመንፈስ ቅዱስ ክትምልኡ ክትጥመቑ ኢኹም። እዚ ድማ ምስ ሃለወኩም ሓይሊ ስለ ዝኾነ፣ እዚ ዱናሚስ ዝብል ነገር ሓይሊ ኮይኑ ዘንቀሳቐሰካ ስለ ዝኾነ፣ ሽዑ ብቑዓት ኮይንኩም ክትከዱ ትኽእሉ ኢኹም። ሃልኩም ሓይሊ ክትከዱ ትኽእሉ ኢኹም። ብናትኩም ሓይሊ ኣይኮነን፣ ብናቱ ሓይሊ። እዚ ካውንስለር ንጥቀመሉ ዶ ኣሎና? ሓደ ሕቶ ምሽ ኢለ። ሕጂ ካልኣይቲ ድማ ክሓታ ደሊ፣ እዚ ሓይሊ መንፈስ ቅዱስ ከ ተቐቢልናዮ ዶ ኣሎና? እቲ መንፈስ ቅዱስ ክመጽእ ከሎ ብዙሕ ዓይነት ህያባት ሒዙ ከም ዝመጽእ እዩ ቃል ኣምላኽ ዝነግረና። ጳውሎስ ንቆሮንቶስ ጽቡቕ ገይሩ ምሂርዎም ኣሎ። ኣብኡ ክነንብብ ንኽእል ኢና። እዚ ህያባት እዚ ገለ ሰባት ግን ብትኽክል ከይተጠቀሙሉ ክንርኢ ከለና፣ ከባላሽዎ ክንርኢ ከለና፣ ምናልባት ኣነስ ይትረፈኒ ኣቢሉና ኸውን እዩ። ኣነ ሓደ ካብኦም ከምኡ ኮይነ ዝነበርኩ ሰብ እየ። ገለገለ እተባላሸወ ትንቢታት ድዩ፣ ገለገለ እተባላሸወ ቋንቋታት ልሳናት ድዩ ክሰምዕ ከለኹ፣ መጽሓፍ ቅዱሳዊ ዘይኮነ ኣካይዳ ስለ ዘመሰለኒ፣ እዚ ኣይደለኒ ኣምላኸይ፣ ኣይትሃበኒ እውን ኢለ ነይረ። ከምኡ እናበልካ መቸም እግዚኣብሔር ኣገዲዱ ነቲ ሓይሊ ኣይህበካ። እቲ ሓይሊ ክበኩም እየ ተባሂሉ ዘሎ ግን ምስ ትጸምኦ ኢኻ ትረኽቦ። ስለዚ ኣሕዋተይ፣ ንኻልኦት ሰባት ተጋግዮሞ ዘለዉ ኣይኮናን ክንርኢ ዘሉና። እቲ ትኽክል ዝኾነ መጽሓፍ ቅዱሳዊ ኣገባብ ግን ኣሎ። ንዑ እናጽናዕና፣ እቲ ጽምኢ እንድሕር ኣሎና ግን፣ እቲ ክወሃበናስ ሓደ ካብቲ ናይ የሱስ ክርስቶስ ናይ ትንሳኤኡ ህያብ እዩ። ስለዚ ተንስአ ዝረኸብናዮ በረኸት እዩ። ስለዚ እዚ ክንጥቀመሉ ይግብኣና ክብል ደሊ። እምበኣር ከጠቓልሎ እንተ ደኣ ኮይነ፣ ብናይ የሱስ ክርስቶስ ሞት ናቱ በጃነት ርኢና፣ ንዓና ካብ መርገም ሕጊ ከም ተሻየጠና ርኢና፣ ዋጋ ከፊሉ ከም ዝዓደገና፣ ብኽቡር ደሙ ከም ዝዓደገና፣ ድሕሪ ሕጂ ናትና ኸይንኸውን ከም ዝዓደገና ርኢና። ምስ ኣምላኽ ከም ዘተዓረቐና ርኢና። ዕርቂ ምስ ኣምላኽ ከም ዝገበረ ብሞቱ ርኢና። ድሕሪኡ ምእንቲ ሓጢኣትና ካብ ሞተ፣ ድሕሪኡ ናብ ትንሳኤኡ ወሲዱና። ብትንሳኤኡ ናቱ ጽድቂ ከም ዝተቐበልና ርኢና። ጽድቂ ኣምላኽ ሓቂ ምሉእ ዝኾነ ጽድቂ ናይ ጎይታ የሱስ ክርስቶስ ክንቅበል ትንሳኤኡ ከም ዘኽኣለና ርኢና። ቦኽሪ ምዉታት ስለ ዝኾነ ጎይታ ብምትንስኡ ንሕና ንትንስእ ምዃንና ርኢና። ንትንስእ ካብ ኮና ድማ ንቕመጠሉ ስፍራ የዳልወልና ከም ዘሎ፣ ስፍራ ዘሎና ኣሕዋት ምዃንና ተዛሪብና። ንሱ ስለ ዝኸደ እቲ ዘጸናንዕ መንፈስ ቅዱስ ከም ዝተዋህበና ብምትንሳኤኡ ርኢና። እዚ መንፈስ ቅዱስ እዚ ድማ ሓይሊ ሒዙ ከም ዝመጽእ ኢና ርኢና። እዚ ምናልባት ኩላትና ንፈልጦ ሓሳባት ይኸውን እዩ፣ እዚ ትሽዓተ ሓሳባት እዚ ደምጻኽዎ። ግን ኣለኹ ዶ ብኡ ክትብሉ ደስ ይብለኒ። ምናልባት እወ ከም ታሪኽ ይፈልጦ እየ ክበሃል ከሎ ሰሚዐ፣ ኣን ውሽጠይ ግና ኣነ የብለይን ዝብል ሰብ ተደኣ ኣሎ። ሎም መዓልቲ ናይ ምድሓን መዓልቲ ሎሚ ክኾነልካ፣ ሎም መዓልቲ ክኾነልኪ ክልምነኩም ደስ ይብለኒ። ምናልባት ከምዚ ዘይወሰንኩም ሰባት ተደኣ ኣለኹም፣ ሎሚ ኣነ እውስን ኣለኹ ክትብሉ፣ ሎሚ ኣነ ንዓኻ ጎይታይ ህይወተይ እህበካ ኣለኹ። ንስኻ ናይ ሓቂ ክትገዝኣ ህይወተይ፣ ሓጢኣተይ ኩሉ ወሲድካ እቲ ናይ ጎይታ የሱስ ክርስቶስ ጽድቂ ክትህበኒ ሎሚ ልምነካ ኣለኹ። እዚኣ ብምባልኩም ጥራይ ናይ ዘላለም ህይወት ኣለኩም። ካልእ ነገር ስለ ዝገበርኩም ኣይኮነን፣ ምእማን ጥራይ እዩ። እቲ ሓጢኣት ከም ዘደለካ፣ ድኹም ውዱቕ ምዃንካ ፈሊጥካ ምስ ተኣመንካ፣ እቲ ናይ የሱስ ክርስቶስ ድማ ብእምነት ምስ ትቕበሎ፣ ድሒንካ ናይ ዘላለም ህይወት ኣሎካ፣ ናይ ዘላለም ህይወት ኣሎኪ። ባዕልኹም ኣብቲ ዘለኹምዎ ወስኑ። እወ ምፍላጥ ፈልጦ እየ። ኣብ ሓንጎል ምፍላጥ ዘይኮነስ ውሽጥና ተረዲኡና እንፈልጦ ንቕበሎ ነገር ክኾነና እዩ ሎም መዓልቲ ዘድሊ። ምፍላጥ ደኣ ንፈልጦ እንዲና። ምፍላጥ እሞ ካብ ብቆልዑትና ሰሚዕናዮ እንዲና። ካብኡ ግን ሓሊፉሲ ኣብ ውሽጥና ተረዲኡናስ ተቐቢልናዮ። እዚ ምቕባል ክበሃል ከሎ ከም ሓደ ነገር ትቕበሎ ከይመስል ኣይኮነን። በቃ እፈትወካ፣ እቕበለካ ኣለኹ፣ እፈትወካ ኣለኹ። ኣብ ውሽጠይሲ እቶ ጎይታ ናትካ ክኸውን ደሊ ኣለኹ። ንዓኻ ዝያዳ ክፈልጠካ፣ ህይወተይ ንስኻ ክትመርሕ። ኣሕዋተየ፣ ናይ ጎይታ የሱስ ክርስቶስ ሞትን ትንሳኤን እዩ እቲ ዓቢ ዓወትና ናይ ክርስትና። ትርጉም ክርስትና ድማ እዚ ጥራይ እዩ። በዚ ክትብርትዑ ሓደራ እብለኩም። እግዚኣብሔር ኣምላኽ ይባርኽኩም። ነዛ ናይ ሎሚ መደብ ቅድሚ ምውዳይ ካብ መዝሙር ሰላም ኣዝየ ኣዝየ ዝፈትዋ መዝሙር ክዝምር ደስ ይብለኒ። ከምዚ ድማ ትብል፣ ዕዱጋት ኢና፣ ሓራ ወፂና፣ ኣያና ኢየሱስ ተበጀወና። ብሓቂ ተዓደግና ኢና፣ ሓራ ድወፃና ኢና። ነዚ ዝገበረ ድማ ኣያና እዩ። ኢየሱስ ክርስቶስ ኣያና እዩ፣ ዓበይ ሓውና እዩ። ወይ ክንደይ ዕድል ምውፃእ ሓርነት፣ ብኢየሱስ ክርስቶስ ምሕላፍ ባርነት፣ ናይ ኢየሱስ ምዃን፣ ብኡ ምእማን፣ ናይ ዘለኣለም ህይወት ምርካብ ካብኡ። ናይ ሓቂ ንኢየሱስ ክርስቶስ እንድሕር ኣሚንካ ኢኻ ናይ ዘለኣለም ህይወት ትረክብ። ምስጋና ኢየሱስ ይኹን ንዓኻ፣ ስለቲ ደምካ፣ ስለ ቁስልኻ። ጾረይ ቀሊሉ፣ ሓዘነይ ጎዲሉ፣ ንብረተይ ድማ ኢ ተበዲሉ። እዚ ተበዲሉ ማለት ትግርኛ ካልእ ትርጉሙ ተለዊጡ ማለት እዩ። ዕዱጋት ኢና፣ ሓራ ወፂና፣ ኣያና ኢየሱስ ተበጀወና። ሲኦል ስዒሩ፣ ኣሕዛብ ኣድሒኑ፣ ብገርሂ ንመኖ ንቀበሎ። ሲኦል ስዒሩ፣ ኣሕዛብ ኣድሒኑ፣ ብገርሂ ንመኖ ንቀበሎ። ወይ ክንደይ ዕድል ምሕላፍ ባርነት፣ ብኢየሱስ ክርስቶስ ምውፃእ ሓርነት፣ ናይ ኢየሱስ ምዃን ብኡ ምእማን፣ ናይ ዘለኣለም ህይወት ምርካብ ካብኡ። ናይ ኢየሱስ ምዃን ብኡ ምእማን፣ ናይ ዘለኣለም ህይወት ምርካብ ካብኡ። ምስጋና ኢየሱስ ይኹን ንዓኻ፣ ስለቲ ደምካ ስለ ቁስልኻ ጾረይ ቀሊሉ ሓዘነይ ጎዲሉ ንብረተይ ጅማኢ ተበዲሉ። ጾረይ ቀሊሉ ሓዘነይ ጎዲሉ ንብረተይ ድማኢ ተበዲሉ። ክንኣቱ ቤትና ኣብቲ ሓጎስና ፀሓይ ዋዒያ ተነደድና ኣረጊት ስጋ ኣብዚ ሓዲግና ቤትና ግናቱ ሓጎስና። ኣረጊት ስጋ ኣብዚ ሓዲግና ቤትና ግንኣቱ ናብ ሓጎስና። ኣረጊት ስጋ ኣብዚ ሓዲግና ቤትና ግናቱ ናብ ሓጎስና። ክቡራትን ፍቑራትን ተኸታተልቲ ፍሬ ፕሮዳክሽንስ፣ ክሳዕ መወዳእታ ምሳይ ስለ ዝጸናሕኩም ኣዝየ የመስግነኩም። ንኹልኹም ድማ ርሑስ በዓል ትንሳኤ እብል። ኣብ ዝመጽእ ዘሎ መደብ ክሳዕ ንራኸብ ብሰላም ብጥዕና ብድሓን ቀንዩ ኢለ ኣብዚ ዝሰናበተኩም። ተባረኹ።